ፖሊስ ሽወደን ሰራሕተኛታት ተመሲሎም ካብ ዝሰርቁ ገበነኛታት ተጠንቀቑ ክብል ኣጠንቂቑ። በዓል መዚ ምክትታል ላዕለዋይ ትምህርቲ ናይ 22 ሰባት ምስክር ወረቐት ሰሪዙ። ሰላም ክቡራት ተኸታተልቲ መደብ ቋንቋ ትግርኛ፣ ከመይ ኢልኩም ቀኒኹም? ንሎሚ ዝተዳለዉ ዜናታት ከቕርበልኩም እየ። ዜናታት ብዝርዝር። ፖሊስን ምምሕዳርን ማልመ እሱራት ናይ ዴንማርክ ንስልጠና ክልእኩ ይደልዩ ኣለዉ። ፖሊስን ምምሕዳር ከተማ ማልመን ነቲ ካብ ከተማ ኮፐንሃገን ዴንማርክ ውፅእ ኢልካ ዝርከብ ማእከል ትምህርትን ስልጠናን ታሞ ድሕሪ ምብፅሖም ኣብ ማእሰርቲ ንዘለዉ ፍርደኛታት ንትምህርትን ስልጠናን ክልእኩ ድሌት ከም ዘለዎም ሬድዮ ሽወደን ሓቢሩ። ታሞ ነቶም ኣብ ዴንማርክ ካብ ኩሉ ስራሕን ትምህርትን ርሒቖም ዝነብሩ ሰባት ሞያዊ ስልጠና ብምሃብ ናብ ስራሕ ዘዋፍር ማእከል ምዃኑን ከምዚኣቶም ገበን ፈጺሞም ዝተፈርዱ ናይ ሕጊ እሱራት ዝስልጥንሉ ቦታ ምዃኑ እውን እቲ ጸብጻብ ኣረጋጊጹ ኣሎ። ኣብ ሽወደን ከምዚ ዓይነት ስልጠና ብፍላይ ከኣ ንፍርደተኛታት ሕጊ ዘተኣናግድ ስለ ዘየለ ምምሕዳር ከተማ ማልመ ነዚ ዕድል ክጥቀመሉ ከም ዝደሊ ኣፍሊጡ ኣሎ። ብመሰረት ጸብጻብ ራድዮ ሽወደን ኣመልኪቱ፣ ትካል ስልጠና ታሞ ኣብ ሞያታት ስራሓት ሓጺንን መባእታዊ ኣሰራርሓ ምግብን ካልእ ሞያታት ዝህብ ዴንማርካዊ ማእከል ስልጠና ምዃኑ ይንገር። ከተማ ማልመ ንእሱራትን ፍርደኛታትን ናብዚ ዕድል እዚ ብምጥቃም መነባብሮኦም ክመርሕሉ ዝኽእሉ ስልጠና ኣብ እዋን ናይ ማእሰርቲ እዋን ክህቡ ከም ዝደሊ ይንገር። በዓል መዚ ምክትታል ላዕለዋይ ትምህርቲ ሽወደን ናይ 22 ሰባት ምስክር ወረቐት ሰሪዙ። በዓል መዚ ምክትታል ላዕለዋይ ትምህርቲ ሽወደን ንመእተዊ ፈተና ላዕለዋይ ትምህርቲ ኣታሊሎም ዝበሎም ናይ 22 ሰባት ምስክር ወረቐት ከም ዝሰረዘ ኣፍሊጡ ኣሎ። ብመሰረት እቲ ሓበሬታ እቶም 12 ካብዚኣቶም ድሮ በቲ ምድንጋር ዝረኸብዎ ውፅኢት ፈተና ተጠቒሞም ኣብ ዩኒቨርሲቲታት እዛ ሃገር ትምህርቶም ይከታተሉ ምህላዎም ተሓቢሩ ኣሎ። ኣቐደም ኣቢሉ ኣርባዕተ ሰባት ካብ ኡፕሳላ ዩኒቨርሲቲ ብተመሳሳሊ ምድንጋር ትምህርቲ ጀሚሮም ምንባሮምን ምስ ተቓልዑ ግን ትምህርቲ ከቋርፁ ከም ዝተገብረን ሓላፊት ምርመራ ብቕዓት ትምህርቲ ሽወደን ሲሲልያ ማርክሉንድ ንሬድዮ ሽወደን ኣብ ዝሃበቶ ቃል ገሊጻ። ንሳ ካልኦት ዩኒቨርሲታት ብተመሳሳሊ ተቐቢለን ዘምህራ ከም ዘለዋን ዩኒቨርሲታት ሊንሾፒን፣ ሉንድ፣ ስቶክሆልም፣ ኡሚዮ፣ ኡፕሳላ ከምኡውን ኤረብሩ ሓበሬታ በፂሕወን ምህላወን ኣመልኪታ። ቤት ጽሕፈት ዕዮ ሽወደን ኣርቤትስፎርመድሊን ኣብ ዝመጽእ ዓመታት 100,000 ዓውደ ስራሕ ክደሊ እዩ ይብል። ኣብ ዝመጽእ ዘሎ ሒደት ዓመታት ካብ ጽላታት ጥዕናን ማሕበራዊ ክንክንን ከምኡውን ኣብ ዓውደ ቴክኖሎጂን ሓበሬታን ዓብዪ ሕፅረት ሰራሕተኛታት ከጋጥም ምዃኑ ኣተንቢሁ ኣሎ። መሰረት ቤት ጽሕፈት ዕዮ እቲ ጠለብ ብኣግኡ ምድላው እንተዘይተገይሩሉ ስጋብ ዓመት 2024 100,000 ዝኸውን ኣብዚ ዝተጠቕሰ ሞያ ዘለዎም ሰባት ክሰኣኑ ምዃኖም፣ ብፍላይ ድማ መዳያት ዓውደ ኣገልግሎት ጥዕናን ዝለዓለ ሕፅረት ሰብ ከም ዘጋጥሞ እቲ ቤት ጽሕፈት ሓቢሩ ኣሎ። ዝተመዓራረየ ክፍሊት ደሞዝን ካልእ ሰሓቢ ነገራትን ብምግባር ሰባት በዛ ዓውዲ ተማሂሮም ንምስራሕ ከም ዝተባብዑ ከም ዝኽእሉን ኢሉ እቲ ቤት ጽሕፈት ከም ዝኣምን ምኽሪ ሂቡ ኣሎ ክብል ኣገልግሎት ዜና ተተ ኣፍሊጡ። ፖሊስ ሽወደን ንሰራሕተኛታት ተመሲሎም ካብ ዝሰርቁ ገበነኛታት ህዝቢ ክጥንቀቕ ሓበሬታ ኣመሓላሊፉ። ኣብ ዮቶቦርን ከባቢኡን ሰራሕተኛታትን ቴክኒክ ጽገናን ተመሲሎም ናብ ገዛ ውልቀ ሰባት ብምእታው ንብረትን ንዋትን ዜጋታት ዝሰርቁ ውድባት ሰረቕቲ ተበራኺቶም ከም ዘለዉ ፖሊስ ኣብቲ ዘውፅኦ መጠንቀቕታ ኣረጋጊጹ። ኣብ ዝሓለፈ 3 ዓመታት ጥራይ 15 ተመሳሳልቲ ክስታት ከም ዝተመዝገበን ካብ ትካላት ሓይሊ መብራህቲ ኣካራይትን ዝኣመሳሰሉ ከም ዝተላእኩ ኣምሲሎም ገበን ስርቂ ከም ዝፈጸሙን እቲ ናይ ስርቂ ኣገባባት ብዝተፈላለየ ኣገባባት ይቕጽል ከም ዘሎ ክፍለጥ ተኻኢሉ ኣሎ። ብመሰረት ፖሊስ ዝሃቦ ሓበሬታ እዞም ሰረቕቲ ንሽማግለታትን ሕፃናትን ኣብ ገዝኦም በይኖም ንዝጸንሑ ግዳያት ከም ዝገበርዎም ክፍለጥ ተኻኢሉ ኣሎ። በዓል መዚ ጉምሩክ ሽወደን ፍሉይ መስመር ቴሌፎን ንህዝቢ ከፊቱ። በዓል መዚ ጉምሩክ ሽወደን ቱልቨርከት እቲ ንነዊሕ እዋን ክውን ንምግባር ክጽዕረሉ ዝጸንሐ ጥርዓን ሓበሬታን ዝቕበለሉ መስመር ቴሌፎን ከም ዝኸፈተ ሓቢሩ ኣሎ። እዚ ካብ ዝሓለፈ ሰሙን ጀሚሩ ስርሑ ዝጀመረ መስመር ቴሌፎን 24 ሰዓት ብተጠንቀቕ ዝሰርሕ ኮይኑ፣ ኣብ ምክትታልን ምቁጽጻር ኮንትሮባንድን ካልእን ንጥፈታትን ክውዕሎ ምዃኑ እቲ ቤት ጽሕፈት ኣረጋጊጹ። ሓላፊ ሓለዋ ሕጊ እቲ በዓል መዚ ላሽ ክሪስተፈርሰን፣ እቲ በዓል መዚ ህዝቢ ሕጊ ንምኽባር ዘኽእሎ መስመር ብምኽፋቱ ኣወንታዊ ውጽኢት ከመዝግብ ኢሉ ከም ዝኣምን፣ ሰባት ስሞም ዓቂቦም ይኹን ከይዓቀቡ ሓበሬታ ክህቡ ዘኽእል ምዃኑ፣ ኣብ ምቁጽጻር ኮንትሮባንድን ካልኦት ዘይሕጋዊ ንጥፈታት ንግድን ኣወንታዊ ተራ ከም ዝጻወት እቲ መስመር ኣረጋጊጹ ኣሎ። ብመሰረት እቲ ትካል፣ እቲ ተኸፊቱ ዘሎ መስመር 9044 ምዃኑ እውን ተሓቢሩ ኣሎ። ዝኸበርኩም ተኸታተልቲ መደብና፣ ንሎሚ ዝተዳለዉ ዜናታት እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ናብ ኩነታት ኣየር ካብ ክፍሊ ሜትሮሎጂ ስቱድዮና ዝረኸቦ ሓበሬታ ምርኩስ ጌርና ናባኹም ከነብሎ ኢና። ምሳና ጽንሑ። ንሎሚ ዝተዳለወ ናይ ዜና መደብ እዚ ስጋብ ሕጂ ክትከታተልዎ ዝጸናሕኩም እዩ። ኣብ ዝመጽእ ዘሎ ዓርቢ ብተመሳሳሊ መደብ ስጋብ እንራኸብ፣ ኣብ ዩቲዩብ፣ ፌስቡክን ከምኡውን ኣብ ድሕረ ገጽና ዘሎ ሓፈሻዊ ናይ ዜና ፈነወታትና መዓልታዊ ምዃኑ በዚ ኣጋጣሚ እዚ ብምሕባር፣ ኣብኡ ኣቲኹም ሓበሬታ ክትረኽቡን ክትሳተፉን እንዳተላበኹ፣ ናይ ሎሚ መደብ በዚ ወዲእና ኣለና። ሰላም፣ ደሓን ቀንዩ።